ሓባይብና ተመሊስና ኣለና። ከም ዝትርእይዎ ዘለኹም ምስ ኣዚና ንፈትዎ ነኽብሮን ሓውና ኢሳቅ ኣብርሃም ምቁር ዕላል፣ ብሚልዮን ከፊልካ ዘይርከብ ግዜ ናይ ትማሊ ናብ ሎሚ ምፅኡ የዕልለና ኣሎ። ሓቢቢ፣ ናብቲ ናይ መድረክ ፅቡቅ ኢኻ ትዕለን ዘለኻ። ክትገልፆም ከለኻ እዞም ኩሎም ሰባት ሕጂ ዘለዉ እዮም። ከምዚ ኮኾብ ምሽ ይብተኒ ከምኡ ተበቲኖም ኣብቲ ስነ ጥበብ እቲ ዝለዓለ ዋጋ ዝኸፍሉ ዘለዉ እዮም። ክሳብ ሕጂ መሰረት ኮይኖም ዝፀበቐ ስራሓውቲ ዝሰርሑ ዘለዉ እዮም። ግን ክንዝክሮም ካብዞም ዝዘከርካዮም ማሕበርኩም ማሕበር ቲያትር ቀይሕ ባሕሪ ንፈረጅ ንኣብነት ብዙሕ ሰብ ኣይፈልጦን እዩ። ጠቒስካዮ ኣለኻ። እግሪ ብዙሕ ሰብ ፈልጦ ስጋ ሕጂ ስለ ዘሎ፣ ኬክያ፣ ሙሴ ኬክያ ማለት እያ፣ ሃምዛ ጨጨፈው፣ ኮታ ኩሎም ጠቒስካዮም ኣለኻ። በዓል ኣያ ዘርኣይ ገለ ሽዑ ዝነበረ ኮይኑ ይስምዓካ ሕጂ ስክሪን ክትሪኦም ከለኻ። እስከ ነዞም ሰባት ከመይ ኢኻ ትገልጾም ሓቢቢ? እስከ ንገረና ሓቢቢ። ሕጂ እንታይ መሲልካ ኣብቲ ሞይኦም መጺኻ ነቲ ሞይኦም ዝገብርዎ ጻዕርን ኣበርክቶን ከከምቲ ፊልዶም ማለት እዩ። እቶም ተዋሳእቲ በቲ ናይ ምውሳእ ብቕዓቶምን በቲ ክእለቶምን፣ እቶም ዳይሬክተራት በቲ ናይ ዳይሬክቲንግ ኩሎም። ሕጂ እዚ ንኣብነት ፈረጅ ሲ ናይ እቲ እዋንቲ ኣነ ምሻሎ ነናትካ ክጠቅስ ትኽእል። ኣነ ናይ እቲ እዋንቲ ናይ መድረኽ ንጉስ ብወገነይ ኣነ ዝጠቕሶ፣ ካልኦት እውን ብናቶም ኣገባብ ክጠቕስዎ። ፈረጅ ሲ ኣብ ኣወሳስኡ ከምዚ መሲሉ ዘይኮነስ ኮይኑ እዩ ዝዋሳእ። እዚ ኣብ ስምዒት ኣትዩ በዓል ኪሮስ ምንቅስቃስ እንዳገበረ ናይ ኮሜዲ ክሰርሕ ከሎ ብጣዕሚ በቃ ኣንጠልጣልን ብጣዕሚ ሰሓብን ንክትሪኦ እሱ እዩ። መወዳእታ ክላሎ ከሎ ሲ ኪሮስ ኮይኑ ዝሰርሐ ሲ ፈረጅ መሓመድ እዩ ክበሃል ከሎስ ቶታሊ ዲፈረንት ሲ ሓደ ነቲ ሓደ ዲፈረንት ክትርኢ ጸኒሕካ፣ ሓደ ተለኣኣኺ ዓይነት ቅልጡፍ ዝኾነ ካራክተር ክትርኢ ጸኒሕካ፣ ኣብ መድረኽ ምስ መጸ ታሽሙስ በቃ እዚ ፈረጅ ማለት እዩ። ብጣዕሚ ኣዝዩ በዓል ሳምሶም ተኪኤ ስምዒት ኣወሳስኣ ናይ ሳሚ ንበይኑ እዩ። በቃ እቲ ኣብ ውሽጢ ጥሒሉ ዝገብሮ ናይ ምውሳእ ማለት እዩ። ኣብርሃም ሃብተኣብ ኣብ ዳይሬክቲንግ እውን ይሰርሕ እንድዩ፣ ዋላ ክዋሳእ እውን ይኽእል እዩ። ግን ኣብቲ ናይ ምጽሓፉ ከዓ በዓል ሚዛን እዚ ሰለስተ ኣካላት ገለ ክጽሕፎ ከሎ ከዓ ዝኣክል ጥበብ ኣፍሲሱ እዩ ዝጽሕፍ ዝነበረ እዩ። ወዲ የሹ መን ሽሙ ተስፉነይ ዳይሬክቲንግ ሲ ካብ ተመክሮ ዝነበረ እዩ። ሓደ እዋን ብቐዳይ ከማን ዘኪረሉ ሓንቲ ዳይሬክት ዝገበራ ንሱ ሲ ኣብ መድረኽ ትቐርብ ነይራ። ሕጂ እቲ ኦዲየንስ እንታይ ኮይኑ ቦቼ ቦቼ ኢሉ ሕጂ ኣውቶማቲካሊ ተረዲእዎ እቲ ሳሎን ናይታ ታሽሙ ውሽጢ ኣትዩ ከም ዘሎ ፈሊጡ ከቕርቦ ነይርዎ። ሕጂ ከም ሓደ ሰኣላይ ተመሲሉ ክስእለኩም እንተ ደኣ ኮይነ ሲ እዚ ሳሎን ናብዚ ክተቕርቦ ኣለኩም ኢሉ ኣትዩ። ኣቕሪቦ እቲ ክስታይ ኣቢሉ ገለ ናይ ሙሴ ከክያ ቅተል ቅተል መፂኒ ክዋሳእ ከሎ ሓደ ቀታሊ በቃ ካልእ ነገር እዩ እቲ ኣወሳስኡ። ሕጂ በዓል ኣያ ዘርኣይ ዓበይቲ ናይ ዓብዪ ካራክተር ክዋሳእ ከሎ ማለት እዩ። ሕጂ ከምኡ ኩሎም ሲ ነናቶም እቲ ዝነበሮም ኣበርክቶም ንዓና ሲ መምሃራንና እዮም ነይሮም ንዓና። ምክንያቱ ቅድሜና ኣብቲ ስነ ጥበብ ሰጊሞም ዝፀንሑ ስለ ዝነበሩ ብባህሊ ሚኒስተር ብዝተፈላለየ ነገራት ተመክሮ ዝፀንሖም ስለ ዝነበሩ ንዓና ሲ ኣብቲ ሞያ ሲ ከም ኣያታትና እዮም። ብጣዕሚ ዝገርም ኢኻ ዘኪርካዮም። ኣዝዮም ዝዝከሩ ክሳብ ሕጂ ኣብ ልቢ ነብሲ ወከፍ ሰብ ኮፍ ኢሎም ዘለዉ ክሳብ ሕጂ እውን ኣብ ፃዕሪ ኣብ ስራሕ ኣለዉ ውሑዳት ተደይ ኮይኑ። ሓንቲ መዓልቲ እውን ናይ ኣብርሃም ሃብተኣብ ፅሕፍቲ ፅሒፍካ ነይርካ። እስከ ነብርሃም ንእሽተይ ገለ ምፃዮ በጃኻ ሓቢቢ። ኣብ ኣብርሂሞሲ ናይ መድረኽ ድራማ ክልተ ጣዕሳ ምስ ሰራሕናስ ኣብ ክረምቲ በቲ ናይ ሽዑ ማሕበር መንእሰይ ክትቀርብ ተባሂላ ኣብኡ ኢና እንዲና መጀመርያ ረኺብናዮ። ሕጂ ኣብርሃም ሃብተኣብ ከም ጋዜጠኛ ገለ ኢና ንፈልጦ፣ ከም ስነ ጥበበኛ ንፈልጦ። ኣብኡ ኢና ንመጀመርያ ግዜ ረኺብናዮ። ሕጂ ኣብኡ ምስ ተራኸብና እቲ ኣብርሃም ዘተባባዓኒ ክሳብ ሕጂ ኣይርስዖን እየ። ምክንያቱ ጀመርቲ ኢና ንሕና። እቲ ጅማሬና ሪኡ ብዙሕ ከነበርክት ከም ንኽእል ወይ ዓቕምና ዝፈቕዶ ከነበርክት ከም ንኽእል ኣብቲ ሞያ ከዓ ጠሪቕና። ሕጂ ንኣሽቱ እዮም ኢሉ ገለ ኣብቲ እዋን እቲ ኣዝዩ ዝተፈልጠ ሰብ እዩ ነይሩ። ንኣሽቱ እዮም ኢሉ ከምዚ ክነቕፈካ ዘይሕሰብ እዩ። ክብሪ ከዓ ዝሃበና ካብ ሽዑ ትሒዙ ንዓይ ኢምፕሬሽን ዘሕደረለይ ዝኽብለካ ይክእል እየ። ካልኣይ ከም ጋዜጠኛ ኮይኑ ኣብ ኩሉ ሰሪሑ ማለት እዩ። ካብ እዚ ኣብ ግዜ ደርጊ ትሒዙ እንደገና እዚ ኣብ ሬድዮ ሰሪሑ፣ ኣብ ጋዜጣ ሰሪሑ፣ ኣብ ትርክታ ሰሪሑ ማለት እዩ። በቲ ኣበርክቶ ኣብቲ ናይ ንድራማ ንስነ ጥበብ ከዓ እሞ ከዓ ብፍላይ ኣብ ምፅሓፍ ድራማ ከዓ እሱ ዝፅሕፎ ከዓ ዲቴይልድ ዝኾነ ግጥምታት ዝፅሕፎ ዝነበረ ኣዝዩ ክስታይ እዩ። ሕጂ ናይ ኣብርሃም ኣብቲ ብቕዓቱ ሲ ዋላ ሕጂ ሓንቲ ዝኾነ ነገር እንተዘፍሪ ሲ ኣብቲ ዝለዓለ ብቕዓት ዘለዎ ፍርያት ከፍሪ ከም ዝኽእል እየ ዝኣምን። እዚ እቲ ሓያል ጎኒ ኮይኑ ማለት እዩ። እቲ ንዓይ ምሻለ ቅር ዝብለኒ ግን እዚ ኩሉ ብቕዓትን እዚ ኩሉ ክእለትን ድሓር ድሕሪ እዚ ኣብ ሓዳር ምስ ኣተወ ማለት እዩ ናብራን ህይወትን ናብ ካልእ በቃ ናብ ካልእ እዚ ኣምሪሑ ናይ ሚኒባስ ኣውቲስታ ወይ ሚኒባስ ሒዝካ ክስታይ ምግባር ገለ ካብቲ ዝፈትዎ ዘፍቅሮ ሞያ ክሳብ ሕጂ በዛ ዘላትኒ ሓበሬታ ማለት እዩ። ካብኡ ኣላጊሱ ኣነስ በዛ ኣጋጣሚ ሲ ምሻሎ ዋላ ዝኾነ ሜድያታት ከማን ሲ ኣተኩሮ ክገብርሉ ዝግባእ ኣያና እዩ። ብጣዕሚ ካብቶም ኣዝዮም ዝድነቑ ከምዚ ክትፅውዖ ዝፀናሕካ መምህር እዩ፣ ደራሲ እዩ፣ ዳይሬክተር እዩ፣ ጋዜጠኛ እዩ፣ ብዙሕ ነገር ዘበርከተ እዩ። ብዙሕ ብከምኡ እታ ፅሕፍቲ ስለ ዝረኣኽዋ ክንዝክሮ ኢለ። ናብቲ ናትካ ክንምለስ ኣብቲ ማሕበር ዝነበረካ ኣበርክቶ ንኣብነት ከም በዓል ክልተ ጣዕሳ ብስክሪፕት ርእየ ኣለኹ ክሳብ ሕጂ ላ ብፅሑፍ ብኢድካ ዝተፃሕፈት ገሪምኒ እዩ ክሳብ ሕጂ ከመይ ሒዝካዮ ገለ። እስከ ከመይ ነይሩ እቲ ናትካ ኣብቲ ማሕበር ምስ ኣተኻ ዝነበረ ኣብቲ ናይ ፅሑፍ ናይ ምውፃእ ናትካ ዝነበረ ማለት እዩ? ኣብ ሕጂ ኣነ ዝኣተኹሉ ኣጋጣሚ ረፈረንደም ዝነበረሉ እዋን እዩ ነይሩ። ናይ ረፈረንደም ድራማ ብሄራት ገለ ኮይና ተዋሲእና ማለት እዩ። ካልእ እዚ ተሰቢድዎ ዝብል ናይ መድረክ ድራማ ኣብ ዝተቐርበሉ እዋን ከዓ ሽማግለታት ሕጂ ኣዝዮም ንፉዓት ተወዳደርቲ ተዋሳእቲ ስለ ዝነበሩ ምስኦም ሲ ከምዚ ኮራስ ኮይና ንሰርሕ ነርና። እዚ ደሓር ሽዑ እቲ ናተይ ዝምባሌ ናብ ምንታይ ዝያዳ ዋላ ካብ ቀደም ከምኡ እዩ ነይሩ፣ ግን ናብ እንታይ ካብቲ ኣብ ምውሳእ ኣብ ምፅሓፍ ኮይኑ ምፅሓፍ ከዓ ኮሜዲ ኣብ ምፅሓፍ ሕጂ እዚ ሓፀርቲ ኮሜዲታት ገለ እዚ ክፀሓሕፍ ጀሚረ ማለት እዩ። ሕጂ ኣብ ማሕበር ቲያትር ቀይሕ ባሕሪ ከለኹ ዕድል ኣይገበርኩን፣ ናተይ ኮሜዲ ኣይሰርሑለይን ማለት እዩ። ደሓር ግን ካብኡ ምስ ወፃኹ ምስ ማሕበር ቲያትር ናቕፋ ኮይነ ግን ነቲ ኮሜዲታት ኣብ መድረክ ከም ዝቐርብ ኣቢለዮ። ኣብ ማሕበር ቲያትር ቀይሕ ባሕሪ ከለኹ ዝፀሓፍኩዋ ዘሪጋ እያ። ዘሪጋ ናይ ሬድዮ ድራማ እሳ ተሪእያ። ካልእ ብብዝሒ ከዓ ኣብ ናይ ቴሌቪዥን ዝቐርብ ዝነበረ ሓፀርቲ ኮሜዲታት በዓል ወዲ ጆንን ሳሙኤል መንግስተኣብን ዝዋስእዎ ዝነበሩ ኣብኡ። ሕጂ ኣነ ሓይለ ኣብቲ እዋን እንታይ ነይሩ ንሜድያ ዝኸውን ፅሑፋት ኮሜዲታት እዚ እየ ዝያዳ ዘፍሪ ነይረ። እተን ናይ መድረክ ድራማታት ንሳተን ማለት እዩ። ሽዑ ዳሕራይ እዩ እቲ ናይ በዓል ኦዲዮ ኮሜዲ ካልእ ገለ መፅኡ። ሕጂ ናተይ ዝምባሌ ወይ ዓቕመይ ዝፈቕዶ ዝገብሮ ዝነበርኩ ኣብ ምፅሓፍ እዩ ነይሩ። እዛ ዘሪጋ ኣምፂኻያ ነው ኣዝያ እሳ እያ ቀዲማትካ ንምፅሓፍ ፋሽ ኣትያ ማለት እዩ። በቃ እሳ እያ። ምክንያቱ ከመይ ነይሩ መሲልካ፣ ናይ ዘሪጋ ከመይ ነይሩ መሲልካ፣ 96 እንድያ ጅምር ዘላ። ኣነ ከዓ 93 እንድየ ሰሪሐ። ሕጂ ዝከረኒ ናፅነት መፅያስ ከምዚ ምሳና ኮንካስ ክትሰርሕ ምደለኻ ዶ ምክንያቱ ከምዚ ይደልዩ ኣለዉ ገለ ምስ በለትኒ ደስ እንዳበለኒ ኢሉ ቅድሚኡ ኣብ ሚድያ ብገለ ፅሕፍ ስለ ዝነበርኩ ድሓር 93 ኣብኡ ምስ ኣተና ብጀካ እቲ መደባት ምድላው ሓፀርቲ ኮሜዲታት ሓፀርቲ ፅሑፋት ገለ የብል ነይረ። ድሓር ግን 94 እንደገና እዚ እቲ ኣገልግሎትና ወዲእና ዓመትን 6 ወርሕን እዩ ነይሩ። ወዲእና ምስ ወፃኹ ሽዑ ኣብ 96 ሓደ መዓልቲ መን ሽሙ ትመፅእ ናፅነት መፅያ ኣብ ካፒቶል ብምክንያት ሓድሽ ዓመት ሲ ገለ ነገር ሲ ዘይትፅሕፉልና ከምዚ ንደሊ ኣለና ትብለኒ። ኣብ ዓምረ ከማን ነይሩ ምሳና ገለ እንታይ ክፅሕፍ ይኽእል ብምክንያት ሓድሽ ዓመት በቃ ሓደ ሓድሽ ካራክተር ሲ እዚ ዝሓለፈ ዓመት ንዓኹም ዝፀሓፍኩልኩም ድምፂ ሓፋሽ ኣየቃላሕኩምለይ። ኣብዚ ሓድሽ ዓመት ግን ከተቃልሑለይ ሲ ተስፋ ገብር ዝብል ሓደ ካራክተር ደ የምፅእ ገለ ኢለ ንዕኡ ይፅሕፎ። ሕጂ እንታይ እዩ ዝብሎም ኣብ ዓድና ሲ ናይ ኪዳነ ምህረት ለካቲት ንግደት ተኻይዱ ኣብኡ እዚ ቃለ ቡራኬ መርጌታ ክስቶ ዘቕረቡ ክኸውን ከሎ ብኣይ ከዓ መደረ ተሰሚዑ እዚ ኣይቃላሕኩሞን እዩ ዝብሎ። ሕጂ እዚ በቃ እቲ ሕጂ ኣብቲ ካራክተሩ ተረኣኹ ከምዚ ናይ ምዝራግ ናይ ክስታይ ገለ ስለ ዝነበሮ ነብሱ ከዓ ኣነ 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 ስለ ዝብል ኣካሉ ኣድመቆም ኢሉ እዮ ነብሱ ስለ ዘድመቕ። እዚ ክስታይ ከዓ ዘሪጋ ከዓ ሕጂ ዘሪጋ ንምንታይ ወፂዎ እቲ ካራክተር ንምንታይ ወፂካ ገለ ይብልዎ እንዲዮም ኣብ ገሊኡ ካብቲ ፅሑፋት። ሕጂ እሱ እንታይ እዩ ዝብል ኣነሲ በቃ ምስቲ ሓይሊ ዘለኒ ምስቲ ኩሉ ኩነታተይ ሲ ምስቲ ብቕዓተይ ይሪኦም እዮም ዘሪጋ ኢሎምኒ እየ ዝብል። ሓደ ሓደ ከነኣእሱ ንደልዮም ንዘረባ ገለ መለ ትዘርግ ኢኻ ኢሎም እዮም ዘሪጋ ዝብሉኒ። ሕጂ እዚ ካብ ናይ ዘሪጋ ሓንቲ ዘይርስዓ ሲ ሓደ መዓልቲ ናይ ሓደ ሰብኣይ ዝበሉንስ ኣብ ናይ ዘሪጋ ዘእተኽዋ። ሕጂ እቶም ሰብኣይ እንታይ እዮም ኢሎምኒ ንስራሕና እንዳኸድኩ ከለኹ ኣነስ ርሑስ እየ ኢሎምኒ። እዚኣ ኣብ ናይ ዘሪጋ ዘእተኽዋ እያ። ኣነስ ርሑስ እየ ኢሎምኒ። ናብ ኤርትራ ኣስመራ ዝበሃል ርእየ ኣይፈልጥን እየ። ሓሙስ መዓልቲ 23 ጉንበት ማለት እዩ 91 ሓሙስ መዓልቲ ኣስመራ ምስ መፃኹ ንመጀመርያ ግዜ ንፅባሒታ ናፅነት ኮይና። እዚ ኩሉ ጎረባብቲ ርሑስ ኢኻ ርሑስ ኢኻ ርሑስ ኢኻ ኢሉኒ። ቀደም ከዓ እኮ ክመፅእ ሓሲበ ነይረ ሽዑ እውን ናፅነት ምኾነ ማለት እኮ እዩ። ማለት ሕጂ ነዚኣ ኣምፂኻያ ኣብኡ ኣብኣ እትያ ሕጂ እንታይ ኢሎም ገሊኦም ዝተፈነው ሰብኣይ ተሓታቲ እዩ ናፅነት ኣደናጒልና ኣደናጒልና። ናይ ብሓቂ ጥዑም ኢኻ ተዕልለኒ ዘለኻ። ሕጂ ኣብዚኣ ግን ናይ ዘሪጋ ኩሉ ግዜ ፈፂምና ክንርሳዕ ዘይንደሊ ወይ ናይ ግድን ኣነ እየ ዝፅሕፎ ነይረ እምበር ቀንዲ ህይወት ኣልቢሱ ንዑ ዝዋስኦ ሳሙኤል ገብረኣዶናይ። ሕጂ እተን ቀዳሞት ሰለስተ ክፋላት ኣነ ፅሒፈየን። ሽዑ ንወይኒ ወይኒ ከዓ ናታ ኮንትሪቢሽን ነይርዋ ምግባር ማለት እዩ። ሽዑ እሞ ዝኾነ ሰብ ክፅሕፈላ ሲ ዕድመ ዘየቐርብ ኢለያ በቃ ፅቡቅ ኢላትና ዕድመ ኣቕሪብና ኣነ ከዓ ከም ሰበይ ይፅሕፈላ። ዝዝከረንስ ሓደ 12 13 ክፋል ኣነ ፅሒፈ ይኸውን እየ። ካልእ ግን ዝተፈላለየ ሰባት ከም በዓል መለስ ንጉሰ፣ ተስፉ ዘርኣብሩኽ ካልኦት ዝኣመሰሉ ከዓ እንዳፀሓፉ ሳሙኤል ገብረኣዶናይ ከዓ እንዳተዋስኦ በብግዜኡ ትቕፅል ነይራ። ናይ ብሓቂ ተዘካሪት ድራማ እያ። ኣብ እቲ ግዜ እቲ ድምፂ ሓፋሽ ኣብ ዝነበረሉ ሰንበት ምስ ድምፂ ሓፋሽ እቲ መደብ ክትዝርጋሕ ከላ ኣዝያ ኣዘናጋዒት። ድሓር ከምዚ ሕጂ ይኮነን እቲ መዘናግዒ መደብ ከምቲ ትዝክሮ ፅቡቅ ግዜ ከዓ ነይሩ። ኤንወይ ዋላ ነቲ ግዜ እዩ ዘዘክረካ ማለት እየ። ሶ ናይ ብሓቂ ፅቡቅ ካብ ዘሪጋ ወሲደካ ካብ ናይ መድረክ ኣብቲ ናይ መድረክ ክንውድእ ብዘይ ክፍሊት እዩ ዝኩሉ ዝስራሕ ነይሩ። ወላ ሓንቲ ኣታዊ ዘይነብሮ እሞ ብቕዓት ዘለዎም ሰባት እዮም ካባኻ ጀሚሮም ኩሎም እቶም ክንጠቕሶም ዝፀናሕና። እንታይ ይስምዓካ ሕጂ ሓቢቢ? ማሲ ሓደ ሓደ ግዜ ሲ እቲ ዋጋ ናይ ብሓቂ ናይ መድረክ ድራማ እንታይ እዩ እቲ ንዓኻ ዝረኣየካ ከመይ ጌርካ ምስ ኣርኣኻዮ ሲ ኢምፕሬሽን ተሕድር ወይ ጦብላሕታ ተሕድር እዩ እምበር ንዕኡ ንክትሰርሖ ዝሓልፎ ኩነታት ፋይናንሳዊ ድዩ ገለ ድዩ ግዜ ድዩ ገለ ድዩ እሱ ኣይረኣየካን እዩ። በቃ ብሓፂሩ ሲ እቲ ትኽፈሎ ክፍሊት እዚ ኩሉ ሰሪሕካስ ትኽፈሎ ክፍሊት ሲ ኣዝዩ ውሱን እዩ። እቲ ክስታይ ኣየዳርግን እዩ። እቲ እንታይ ኢሉ ነዚኣ ተስፋ ብርሃን መሓሪ ፍሉጥ ሰኣላይ ዳይሬክተር እንታይ ድዩ ሓደ እዋን ኣብ ስራሕና ስለ ንፋለጥ ካብታ ዘዕለለኒ ክነግረካ። ኣነ ገርመኒ ናይዞም ተዋሳእቲ ብጣዕሚ ፍቅሪ ኣለዎም ኣብዚ ተዋስኦም። ገንዘብ ከዓ ዝረኽብሉ ከይኮኑ ሲ ካባኻ ከዓ ዝፅበዩ እዮም ኢሉ። ባዕልኻ ሓሳብ ትኸፍለሎም ወይ ገለ ካባኻ ከም ዝፅበዩ። ሕጂ ብሓፂሩ ሲ ድኻታት እዮም ክብል ይኽእል ኢሉ። እቲ ዝገርመኒ ከዓስ ንሓድሕዶም ማርዓዊ ኢሉ። ሓቢቢ ዘይብሎም። ናይ መድረክ ድራማ ረሳዕኩ እዚኣ እንታይ ክብለካ ደልየ፣ ብዙሕ መስሓቃት ኣለካ እንዳሰራሕካ ከለካ። ሕጂ ነቲ ኦድየንስ እንታይ እዩ ደስሕቆ? እቲ ተሪኦ ምርኢት እዩ። ንዓኻ ደስሕቀካ ግን እንታይ ኣሎ እንዳሰራሕካ ከለካ ዝፍፀም ጌጋታት። ንኣብነት ናይ ኪዳነ ግርማይ እዚ ኣብ ከረን ዘጋጠሙ ዝበሉና እንታይ ገይሩ? ሽንቲ ሒዙ ሽንቲ ምርመራ ዝገበሮ። ሕጂ እንታይ ኢሉ? እዚ ሲ እንታይ ክገብሮ እየ ኢሉ። እቲ ኦድየንስ ከ እንታይ ኢልዎ? ስተዮ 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 ኢሉ። እንታይ ኢሉ? ንዓሻ ይመስሎ ይኸውን። ናይ ኣቡበከር ዓብደልኣወል ከዓ ስቴጅ ናይ ኣነ ኣብ ከረን ኣይረኣኹን፣ ግን እቲ ስቴጅ ናይ ከረን ቅርብ ዝበለ ይመስለኒ ምስቲ ኦድየንስ እቲ ኣቡበከር ዘዕለለኒ። ሕጂ ኣብ ዕፉን እታ ካራክተር ኣቡበከር ዝሰርሓ ይመውት እዩ። እታ ካራክተር ሕጂ ሞይቱ ኢሉ ወዲቑ። ኣብ ቅድሚት ዝነበረ ቆልዓ ርእይዎ፣ እውይ የተንፍስ ኣሎ ኢልዎ። ኣቡበከር ከምዚ ገይሩ ወድዛ ብቕርሺ ደኣ ክሞተልካ ደሊኻ ኢልዎ። እው ተዛሪቡ። ሓቢቢ ኣሆያ እሱ እቲ መኽሰብ ናይ እቲ መኽሰብ በቃ እቲ ኣብ መድረክ ክትገብሮ ከለካ ንዓኻ ክስታይ ዝገብረካ። ንዓይ ዘጋጠመኒ ከዓ ክነግረካ። እዚ መፃወድያ ትብል ተዋስኦ ፓራዲዞ እዮም ተስፋ ኣለም ሽሙ ዝደረሳ። ኣብኣ ከዓ ኣነ ኣናውንሰር ነይረ። ሽዑ ከነሪኦም ምስ መፃናስ ተዓዘብቲ ውሒዶም። ሕጂ እዛ ምርኢትሲ ነመሓላልፎ ይብሉኒ። ሕጂ እሞ ግን ከነሪኦም ሲ ኣለና ገለ ካብ መፁ እሞ እዚ ሓንቲ ኮሜዲ ደይ ነሪኦም ካብተን ዘለዋና ሕራይ። ሽዑ ኣነ መድረክ ወፅየ ማለት እዩ። ሕጂ እታ ኮሜዲ እንታይ እያ? እቲ ወድስ ይህድዳ። ካብ ኣንበሳ ተመፀ ኣነ ዋላ ሓንቲ ከብለልኪ በቃ ንዓይ ሒዝኪ ዝተኣማመን እንዳበላ ከሎ ሓደ ዘፍርሕ ሰብ ማስክ ዝገበረ ይመፅእ ይሃድም። ገለ ዓይነት እያ እታ ኮሜዲ ነይራ። ሕጂ ኣነ ርኢ ተበልኩስ እቲ ጣውላ ናይቲ ስቴጅ ሲ ኣብኡስ ኣርባዕተ ኣንጎሎስ ሃጓፍ እሞ እተን ጣውላ ዝተረበባ ርኤ። እሞ ክስታይ ደይከውን ኢለ እቲ ዘፍርሕ ሲ ካብቲ ሲሚንቶ ካብቲ ሊቨር ዘሎ ሲሚንቶ ካብኡ በሎ ከይዱ ደይወፅእ ዋላ ነቶም ኦድየንስ ሲ ዘየሰንብዶም ብሎ። ፅቡቅ ሓሳብ እዚኣ ፅቡቅ ሓሳብ ብሉኒ። በቃ ተዳልየ ሽዑ ኣነ ኣናውንሰር ወፅየ መፅየ። ክቡራት ተዓዘብትና ሎሚ ብምክንያት ዋሕዲ ተዓዘብቲ ኩሉ ከነሪአኩም ኣይንኽእልን ኢና። ሕጂ ግን እታ ሓንቲ ኮሜዲ ኢና ከነሪአኩም ኢና መድረክ ንተዋሳእቲ ምስ በልኩ እቲ ጉድጓድ ከፊቶሞ ፀኒሖም ኣነ ኣብኡ። ውይ በዚ ውጥጡኒ በዚ ብሉኒ ገለ መለ በቃ ሕጂ እቶም ኦድየንስ ብስሓቅ እዚኣ ንባዕላ ኮሜዲ እያ ኢሎማ። ብጣዕሚ ግን ብጣዕሚ ብዙሕ ሓደጋታት እውን ከምኡታት ነይሩ እዩ ኣብቲ ናይ መድረክ። ኣብ መድረክ እዋ በዓል ሓደ እዋን መን ሽሙ ህድኣት ተስፋ ማርያም ምስ ክስታይ ኣብ ደቀ ምሓረ እንዳሰርሐት ከላ ምስ ማሕበር ቲያትር መርከብ ሰማእታት ብመድረክ ፀዲፋ። ብመድረክ ፀዲፋ ኣብዚ ደምደም ዓለባ ሳሬትን ገለመለን ኮይና ገለመለ እዚ ታሽሙ ሓደጋታት ነይሩ ወይ ነይሩ ብጣዕሚ ብዙሕ። ኣልሚም እቲ ዕላል ናትካ ጥዑም እዩ። ብዙሕ መስሓቅ፣ ብዙሕ መዘከርታ፣ ብዙሕ ዝተኸፍሎ ዋጋ ብንእሽተይ ክንትንክፎ ፈቲና። ምስዚ ግዜ ዘይምህላው ናትካ ዕላል ከዓ ብዙሕ ስለ ዝኾነ ክንሰግሮ ኢና። እዚ ግን ቅድሚ ናብዚ ምስጋረይ ኣብ ምስሊ መግዛእቲ ከዓ ርኤካ ኣብ ስእሊ ገለ መልታት ገለ ዝገርም እዩ። ሕጂ ምስሊ መግዛእቲ እዚ ካብተን ተዘከርቲ ናይ ጎደና ድራማታት ኣዝያ ረቃቕ ብስነ ጥበባዊ ዓይኒ እንተሪኢኻያ እውን ኣዝዩ ብዙሕ ኣእምራዊ ዝፈሰሳ ተዘካሪት ዛንታዊት እያ። ከመይ እስከ ነይሩ ናታ ኸ? ብኸመይ ኢኹም ኣቲኻ? ብኸመይ ኢኻ ተራኺብኩም? ከመይ ነይሩ እስከ ዕልለና ሓቢቢ። ምስሊ መግዛእቲ ድርሰት ናይ ኢብራሂም ኣክላንድያ፣ እዚ ዳይሬክተር ከዓ ግርማ ዮሃንስ ሳንዲያጎ ማለት እዩ። ሕጂ ዳርጋ ኩሉ እቲ ኣብ ኣስመራ ኮይኑ ዝዋሳእ ዝነበረ ሰብሲ ኣብኣስ ተሳቲፉ ብዙሕ ሰብ። ብዘይክኡ ከዓ ካስቲንግ ከዓ ይመስል ንከምዚ ይመስል ንከምዚ ተባሂሉ ከምዚ እዚ ንጥልያን ዝመስሉ፣ ንእንግሊዝ ዝመስሉ፣ ንሃይለ ስላሴ ዝመስል፣ ንኩሉ ንመንግስቱ ዝመስል እዚ ሕጂ ነናቱ ኣበርክቶ እዩ ነይሩ። ሕጂ ሳንዲያጎ ከም ዳይሬክተር መጠን ንዕኡ ዝተፃወቶ ተራ ዓቢ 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 ነገር እዩ ነይሩ። ካልኣይ ከዓ ዋላ በዓል ኤልያስ ሉቃስ ገለ ሕጂ ንኣብነት ነቲ ዝገርመካስ ክልቲኦም ጥቓን ጥቓን ገዛ እዮም ነይሮም። ሃይለ ስላሴ ኮይኑ ዝሰርሕን መንግስቱ ኮይኑ ዝሰርሕን። እወ፣ ሕጂ ነዚኦም ኣብ ምምፃእ ገለ ከዓ ካብቶም ቀሊል ነገር ኣይኮነን ማለት እዩ። በዓል ቢቲ ቢቶ ኣብኡ ተዋሲኦም ኩሎም በዓል እዚ ኪሮስ። መዙራ፣ ዳንኤል ገለ ኩሉ። ሕጂ ኣነ ምስታ ጉጅለ ናይ ዓስከር እንግሊዝ እየ ነይረ። ሕጂ ኣብኡ በዓል እድሪስ ነብሱ መሓር ኣብኡ ከም እሱር ኮይኑ ዝነበረ እዚ ኣብኡ ሲ እንታይ እያ እታ ከም ዝረኣናዮ ምስሊ መግዛእቲ፣ እቶም መግዛእትታት በብታራ ክመፁ ከለዉ ሲ ናቶም ሰረት ዝኾነ ሲ የቕርቡ። ብመደረ ድዮም ብምቕጥቃጥ ድዮም ወይ ብዝኾነ ይኹን ሲምቦል ናይቲ ነቲ እዋን ሲ ይገልፅ እዩ ዝበልዎ እዮም ዘቕርቡ ነይሮም ማለት እዩ። ሕጂ ትሬኒንግ ንገብረሉ ቦታ መበገሲና ካብ ግቢ ነይሩ፣ ኣብዚ ቤተ መንግስቲ ሕጂ ኮይኑ ዘሎ ማለት እዩ። ሕጂ ካብኡ እዩ ኩሉ ሰብ ተኣኻኺቡ በብታራ ሕጂ ልምምድ ጌርካ እዚ ንዕኡ ነቲ ናትካ እሞ ከዓ ድምፅታት ከዓ ኣምፂኻ ከዓ ገሊኡ ምሻሎ ካብ ኣርካይቭ ኣምፂኻ ንዕኡ እንዳተዋሳእካ ክትገብሮ ምኽኣል ቀሊል ኣይኮነን። እሞ ከዓ ናይ ጎደና ድራማ እዩ። እዚ ሕጂ ኣብ 95 ዝተረኣየ ማለት እዩ። ትገርም ድራማ፣ ዝገርሙ ሰባት፣ ዝገርም ኣዋሳስኣ ዝተረኣየሉ ክሳብ ሕጂ ሲ ህይወት እዩ። ናይ ብሓቂ እዮም ኣብኡ ተሃሪሞም፣ ናይ ብሓቂ እዮም ዝወድቁ፣ ናይ ብሓቂ ፌሮ ዝኣትዎም። እቶም ክንብሎም ዝፀናሕና ኣብቲ ካስቲንግ ዳይሬክተር ከዓ ብጣዕሚ ኣዝዩ ዝገርም። መንግስቱ መንግስቱ እዩ፣ ሃይለ ስላሴ ሃይለ ስላሴ እዩ። ዝገርም እየን፣ ብዙሕ ነገር ዝገርም ኣሎ። ኣብኡ ምስታፍካ ስለ ዝገረመኒ እዩ። ዓብዪ ታሪካዊ ፍጻሜ እዩ ማለት እዩ። እዋ፣ ንሶም እንታይ ኢሎም ናቶም ሃይለ ስላሴ ኮይኑ ዝሰርሑ፣ ኣብ ኣዲስ ኣበባ እንዳተቐመጥኩ ከለኹ ሓደ እዋን ብጎደና እንዳኸድኩ ከለኹ መንግስቱ ብኡ ሓልፍ ነይሩ ኢሎም። ሽዑ በቃ ግልብጥ ኢሉ ርእዩኒ እዮም ዝብሉ። ይስንብድ ልክዕ ንዑ እዮም። በቃ ዋ ሃይለ ስላሴ እዚ ብሂወት ኣሎ ድዩ ማለት እኮ። ማለት ዝገርም እዩ። ሕጂ እቲ ካስቲንግ ጽቡቅ ነይሩ። ብጣዕሚ ኣብቲ ምውሳእ ናታትኩም እውን ስጋ ሕጂ ክትሪኦ ከለኻ ከምኡ ዓይነት ምውሳእ እኮ ዝገርም እኮ እዩ ሓቢቢ፣ እቲ ብኡ ዘሎ ናይ ብሓቂ እቲ ምትሕብባር እዚ። ካልእ ብፍሉይ ከዓ ክጠቕሶ ዝደሊ ስልጠናታት ዓቢ ግደ ኣለዎ። ከምዚ ብቐሊሉ ዝረአ ኣይኮነን። እዚ ንኣብነት እዞም ኖርዌጅያን በብግዚኡ ዝመፁ የፐ ወዲ ጎቦ ካብተን ሞዴል ስራሕ ናይ ሽዑ እዋን እያ። ምክንያቱ እንታይ እቲ የፐ ወዲ ጎቦ በብናትካ ፊልድ ማለት እዩ። ሕጂ ከመይ እያ ነይራ? ከምዚ ኦን ጆብ ትሬኒንግ ዓይነት ንሕና ነቲ ኮርስ ወሲድናስ ኣብኡ ኢና ተዋሲእና። ሕጂ ኣነ ኣጋጣሚ ምስቶም ጉጅለ ፀሓፍቲ ነይረ፣ ምስ በዓል ሳምሶን ኪሮስ፣ ምስ በዓል ዲሶሎ፣ ምስ ኩን ዘርኣይ ወዲ ምሕረት፣ ኣማኑኤል፣ ሽፋ ዑስማን ገለ ዝነበርዋ ጉጅለ ፀሓፍቲ ነይረ። ገሊኦም በዓል ኤፍሬም ወዲ ኳዳ ከዓ ምስታ ጉጅለ ዳይሬክቲንግ፣ በዓል ሙሴ ከክያ ምስታ ጉጅለ ኮስቲም መድረክ ዝቐርብ ገለ ምስኣ ነይሮም ገለ። እቶም ዝበዝሑ ተዋሳእቲ ከዓ ከም ምስቶም ጉጅለ ተዋሳእቲ፣ እቶም መምሃራን ከዓ ነናቶም እዮም ነይሮም። ንመጀመርያ ግዜ ሲ ሰርክል ስቴጅ ዘረኣዩና ንሶም እዮም ነይሮም። ሕጂ ኣብዚ መምህር ኣማረ ኣብ ክስታይ ይኹን ኣብ ምፅሓፍ ኣብ ምትርጓም፣ እቶም ተዋሳእቲ ከዓ ኣብ ምውሳእ፣ እቲ ዳይሬክቲንግ ከዓ እዚ መጀመርያ እዚ ግሬታ ነይራ፣ ደሓር መን ሽሙ ማለት እዩ፣ እዚ ካርል ሆፍ ምውሃዝ ዝነበራ ኣነ በቃ ብሂወተይ ካብተን ሞዴል ስራሓት ናይ ትርጉም ዝብለን ከዓ እሳ ነይራ እዚኣ። የፐ ወዲ ጎቦ። ትገርም እዩ፣ ትገርም እዩ። ትዝከር ናይ መድረክ ድራማ እያ ንሳ እውን። እቲ ግዜ ንባዕሉ ከምዚ ሓሊፉ ስለ ዘይኮነ፣ ስለ ዝኾነ ኣይኮንና ነድንቆ፣ ግን ባዕሉ ዝተደነቐ ግዜ እዩ ነይሩ። እሞ ከዓ ብዘይ ዝኾነ ክፍሊት። ዝስርሐሉ ዝነበረ ኣዝዮም ሓያላት ሰባት ካባኻ ጀሚሩ ዝተሳተፍዎ እዩ። የቦ ድገቦ፣ ምስሊ መግዛእቲ፣ ናይ ሽዑ ዝነበረ ትሰርሕዎ ዝነበርኩም ናይ መድረኽ ድራማታት ናይ ኩሎም ውፅኢት ነዚ ናይ ሕጂ ከማን ሓደ ሓደ ግዜ ካብኡ ክንድኡ ብቕዓት ተሰሪሑስ ሕጂ እንታይ ኮይኑ ገዲሉ ዝብል ካልእ መፅናዕቲ ዘድልዮ እዩ ማለት እዩ። ንምንታይ እዩ ዘይበቕዐ? ምስ ብዙሕ ጎደሎታት ስለ ዝረአ ማለት እዩ። ኢሳቅ ሓወይ ማይ ከስትየካ፣ ማይ ሰቲና ክንምለስ ኢና እሞ ናትካ ዕላል ስለ ዘይውዳእ ክንዕልል ክንቅፅል ኢና። ሓባይብና ናብ ዝኾነ ከይተብሉ ምስ ኢሳቆ ማይ ሰቲና ክንምለስ ኢና።